ladies and gents ሰላም ጣና ሀበለይ ከመይ ዝኾኑ ሰላም ትሉ በዓል ሙሉእ ተስፋዬ ማለት እዩ so መጀመሪያ ንሕና ኮርስ አይኮንና ንሸይጥ ስለዚ ኮርስ ካብ ቶቶ ትሬድስ ክገዝእ ኢልኩም ነዛ ቪድዮ ትሪእዋ ተለኹም ጌጋ ኣተሓሳስባ ወይ ትርዲት ሒዝኩም ኣለኹም ማለት እዩ ንሕና ሜንቶርሺፕ ኢና ንህብ ሜንቶርሺፕ ነቲ ንስኻትኩም ቅድሚ ሕጂ በፂሕኩሞ ዘይትፈልጡ نحنا أبناتكم بايتا وريدنا كم تدليكم ليدنا نقبلكم ويكا نتي من قدي بحدينا نقعد كورس أب يوتيوب ناتناون بنصاحة ترغبوا طول لكم أبزي منتورشيب زي جن علامة يخم كفلي تغفلوا أزي منتورشيب زي كينيوت التمرتي أبو ترغبوا دحر التمرتي روسو زخا على فيجن رأين علامة نالو لأن علامة نمسيتاف علامة نزحات تغفليتن يخوم دلوقت تكون زلوكم على تيو سلازي نبتي ليلا كوس دوكمي حدا بحدا الى نايتي منتورشيب من تاي مسل ان نتاينا كن مهر اتي كلاس نتاي تحسو لو ان دحريتي كلاس زلو عامل سئلي because trading نخط مهارو طريع يكون trading جنزب نخط صرحيو جنزب كسرح تقوم كاخد دحريتي مرت زلو رأي دانبر نسغاتكم أب كل تور حتى تبيسكم تريدرات خوين عن السبات يكون كون مالتي بعد دحريت تمرت زلوا فيجن زلاليكم كوني أن يا سوري بأكر رغيبة أنا نغلواتكم حدا بحدا تزرداكم دسم بلا نير مالتي بعد نزلنا نجزي حسرت إذا فيديو كسر حالكم تجديد لهم أن سيلز مانجر ناتنا بروفيشنالي كقلقلهم يا مالتي سمويا يوم نعاتكمن ندليتاتكمن نخمالو ادلواتيوم سلازي اوكي سو بناتي اكاونت نجمبر نخلنا ابسكرين كم تريو زلهم ناتي تقلالا بيرتوفيليو بكاز هلني باجت ابز حجي اوان مس تفراليو ناي بروفيرم كامباينتا فندد تريدر بين تريد كبران لهم زلني باجت كساب 400 شح زبصح كون كله كابزياتو اتوم كلته ريل فندد اكاونتيو تحادقا بزحجوان نخا حالفو اب تشالنج لليو 400 شح ناتي غنزبيو ايكون غنزب زلخو جن تريد زغبرلو باجيتيو ندحدا معي سمعهم زي تفولتونكم ناي بروفيرم باجيتيو بروفيرم مالك نخالو تريدرات باجيت زبو عين كامباين تاتيو بزعبو اب كلاس كنزارا بينا بحب بسوفتي مالتي غير مجمريا تاي كلو كالمو سكيل اي تريدينج كلو كالو فلتت كلو كالو دن دحر فلتت نات كاين نات ناي بروفيرم باجيت كلو كاسغل سو ناتي ابزح جوان نزي مسل ابتاعت توريدكم ناتي وين ريت اوفرول كم تريو زلهم سانشدشتن كاميتي وين ريت على نمالتي نتاعت توريدنا كلاليكم خلي ناي سيتي تريدر ان بريميوم ويكا سيتي اي بالو بروفيرم ناي اف تي ام او ناي كتنيش لايف اكاونت على and the same time أبزحجي وانا محلاف زلو almost 5% upgrade زلو ناي FTMO ناي متشا challenge وانا لين مالتيو هجي نسخاتكم نابزناتي درجة نخط موسي كونن تناتكم هنتوينات كون زلو مجمريا بيزيك رداكالو trust the process كل نقر ببروسس يتسرح مالتيو بزناتنا process بزناتنا كاريكلم تماهيرو نابزي أنا دلوخو درجة كبصحو استقاربو زبصحو علي زخولو سبات ول ألو بنامناتو سيرتيفيكيت كأهلا ليكم مالتي أبزي تريو زلغو سيرتيفيكيتات حدا بحدا ناتناتو مهارو مالتي تماسالي ناي بروفيرم تشالنج وشيلهم زحالفوي مالتي ان يا استفلالي عوتات كاب افريقيا جنبيرو كاب اثيوبيا جنبيرو سباب زحجوان كتشان اسرانشن كتريو زلغو زحالفو ناي ناي استفلالي ناي بروفيرم اكاونتس نزي زمسل على مالتي مو صري يبلون باتساز الجوا كرغبلكم زغالكم نزي مسل اقربا غزيون عوتاتن ابنتاويان دخول تريدرات انترفيو غيرنا نقربلكم كاوني بزحات تريدرات استعوتوا للبرايفسي للتاكسي بيربس تناتهم عوت اتاويتات ناتهم ناب سوشيال ميديا ناب سكرين شير يقبلوا يدلنا يكون دانبرز توصلوا زفقودنا تريدرات አለው ሶ ንምርጋት ሰርቲፊኬት ፌክ ኒው ወይስ ትክክለኛ እዩ ዝብል እዚ ትሪእዎ ዘለኹም QR ኮድ
ስካን ብምግባር ምርጋፅ ይከኣል ማለት እዩ ኣብነት ኣብዚ ከም ትሪእዎ ዘለኹም ሌተስት ዝበሃል ዕለት 1 ወርሒ 1 ዕለት 30 2026 ቲቲ ፓስ ብምግባር ነዚ ዓወት ናይ 50 ሸት ናይ ኤፍቲኤምኦ ኤሊት ትሬደር ከውን ክኢላ ኣላ ማለት እዩ ኦኬ ሶ ካብዚ ናበይ ክንከይድ ኢና እቲ ዕላማ ናይ እዚ ሜንቶርሽፕ እንታይ እዩ እዚ ሜንቶርሽፕ ዘላለየኩም ዘለኹ ስታንዳርድ ሜንቶርሽፕ ናይ ቶቶ ትሬድስ ስታንዳርድ ሜንቶርሽፕ ዝሓለፈ 2025 ከም ዝረኣኹሞ ካብ 2024 ንጀንበር እዩ 2024 2023 እውን ኣብ ኢትዮጵያ ብዝነበርኩሉ ዝተፈላለዩ ኢትዮጵያውያን ኮላቦሬት ብምግባር ምህር ነይረ ማለት እዩ ናብዚ ሕጂ እዋን ብትግርኛ ናትና እውን ከም ዝረኣኹሞ ዝተፈላለዩ ኣቺቭ ዝገበሩ ትሬደራት ኣላልየኩም ኣለኹ እዚ ዕላማ ናይዚ ሜንቶርሽፕ እዚ እንታይ እዩ ዕላማ ናይዚ ሜንቶርሽፕ እዚ ንስኻትኩም ኣብ ቶቶ ትሬድስ ካብ ዩቲዩብ ነፃ ኮርስ ክኸውን ይኽእል እዩ ቤዚክ ክኸውን ይኽእል እዩ ተማሂርኩም መፂኹም ኣለኹም ግን ትሬዲንግ በዚ ሕጂ ተማሂርኩሞ ዘለኹም ፉል ታይም ኣሚንኩም ከም ሞያ ሒዝኩም ሂወትኩም ክትመርሕሉ ሙሉእ ኮንፊደንስ ዘይክህበኩም ይኽእል እዩ ገንዘብ ክትሰርሕሉ ትኽእሉ ኢኹም ግን ከዓ ማስተር ንክተብልዎ ትሬዲንግ ከም ሞያ ከም ፉል ታይም ትሰርሕሉ ሓሲብኩም ዓሊምኩም መፂኹም ክትከውን ትኽእሉ ኢኹም ማለት እዩ ሶ እቲ ዕላማ ናይዚ ሜንቶርሽፕ እንታይ እዩ ንሓደ ስትራቴጂ ንትሬደራት ካብ ቤዚክ ጀምቢርካ ክሳብ ማስተር ዘብልዎ ክሳብ ኣብቲ ዝለዓለ ጥርዚ ናይቲ ስትራቴጂ which is advanced level ዝበሃል ንምብፃሕ ስለዚ ብዙሕ ፍልጠት ትገብሮ ዘለካ ምፍላጥ ስትራቴጂ ናትካ ምፅናዕ ስትራቴጂ ጥራይ ዘይኮነ እውን ከመይ ጌርካ ከም ኤሊት ትሬደር ከም ባንክታት ከም ኢንስቲቱሽንስ ትሬድ ምግባር ምፍላጥ ናትካ ኮንፊደንስ ስለ ዝውስኸልካ ብትርድኢት ትሬድ ክትገብር ኮለካ ናይ ምዕዋት ትኽእሉ ናትካ ይዓቢ ማለት እዩ ካልእ እቲ ዕላማ ናይዚ ሜንቶርሽፕ እንታይ እዩ ትሬደራት ካብ ቤዚክ ጀሚሮም ክሳብ ኣብቲ ዝለዓለ ደረጃ ብዛዕባ ትሬዲንግ ምስተምሃሩ ተመሳሳሊ ፍልጠትን ድሌትን ዘለዎም ሰባት ኣብ ሓደ ብምርኻብ ማለት እዩ ነቲ ዕዳጋ ብሓደ ኮይኖም መፅናዕቲ ብምግባር ቴክኒካሊ ፋንዳሜንታሊ ከምኡውን ሰንቲሜንታሊ መፅናዕቲ ብምግባር ብምትሕግጋዝ ገሊኣቶም ቴክኒካል ገሊኣቶም ፋንዳሜንታል ገለ ሰባት ሰንቲሜንታል ብምስራሕ ኣብ ተመሳሳሊ ግዜ ተመሳሳሊ ማርኬት ትሬድ ብምግባር ዓብይ ዓወት ንምምዝጋብ እዩ ማለት እዩ እዚ ዓብይ ዕላማ ናትና ከዓ እዚ ተመሳሳሊ ስትራቴጂ ዘለዎም ትሬደራት ተመሳሳሊ ናይ ድሌት ደረጃ ባህጊ ትርፋን ዘለዎም ሰባት ተመሳሳሊ ናይ ፍልጠት ዘለዎም ሰባት ናብ ፍፁምነት ክፀጋዕ ዝኽእል መፅናዕቲ ክገብሩ ይኽእሉ እዮም ከም ቲም ከዓ ዓብይ ገንዘብ ክንሰርሕ ንኽእል ኢና ኢልና ስለንኣምን ካብ መን ትመሃር ዝብል ነጥብ ኣለና ስክሪን ከም ትሪእዎ ዘለኹም እምበኣርከስ ኣብ ትሬዲንግ ኣብ ዝተፈላለዩ ኢንተርነት ቁንጫል ዝኾኑ ቤዚክ ዝኾኑ ትምህርትታት ትረኽቡ ትኽእሉ ኢኹም ግን ኣብ ትሬዲንግ ናይ ብሓቂ ከም ሞያ ሒዝካ ገንዘብ ክሰርሕ ትኾንካ ንሓደ ምንጭ ክትገብር ኣለካ ማለት እዩ ስለዚ ኢና ንሕና ከዓ ኦኬ ዝተፈላለዩ ትሬደራት ኣብ ዩቲዩብ ይመሃሩ ኣለዉ ግን ከዓ እቲ ምንጭ ናቶም ክሳብ ኣብቲ ዝለዓለ ጥርዚ ነቲ ትሬዲንግ ክወስድዎ ተኮይኖም እቲ ምንጭ ናቶም ናይ እኹል ትምህርቲ ክነዳሉ ኣለና ብምባል ኣብቲ ዘለኒ ናይ ነፃ ግዜ ካልኦት ትሬደራትን መፅናዕቲ ብምግባር ነዚ ሜንቶርሽፕ ከነዳልው ክኢልና ዘለና ስለዚ ካብ ዩቲዩብ ነፃ ኮርሳት ኣዳሊናልኩም ኣለና ናብ ዝለዓለ ደረጃ ክትወስድዎ ትኾንኩም ከዓ እዚ ሜንቶርሽፕ ትክክለኛ እዩ ንዓኻትኩም ማለት እዩ እንታይ ኢና ክንምሃር ዝብል ናብ ስክሪን ወሲደ ዘካፍለኩም ከውን ማለት እዩ እንታይ ኢና ትሬድ ክንገብር ምስ ተምሃርና ንዝብል እውን ሕቶ ክምልሰልኩም ክእል እየ ስለዚ ብዙሓት ሰባት ብዛዕባ ፎሬክስ ትሬዲንግ ጥራይ ንዛረብ ዘለና ይመስሎም እዩ ብዛዕባ ፎሬክስ ትሬዲንግ ጥራይ ኣይኮነን እዚ ክላስ እዚ ክላስ እዚ ብሓፂሩ ክትርድእዎ ዘለኩም እንታይ እዩ ሓደ ሃዳናይ ኣሎ ንበል እዚ ሃዳናይ እዚ ዳዳ ሃዲኑ ክናበር እንተኮይኑ መጀመርያ ክገብሮ ዘለዉ ከመይ ገይሩ ከም ዝሃድን ክመሃር ዘለዉ ብዛዕባ ኣተሃድናዩ ክመሃር ዘለዉ ስለዚ ንስኻትኩም ኣብዚ ንሕና ትምህርቲ ንምሃሮ ብዛዕባ ፋይናንሻል ማርኬት ስትራቴጂ ሪስክ ማናጅመንት ትሬዲንግ ፕላን ከመይ ጌርካ ዲስፕሊን ኤንድ ፕሮፌሽናል ትሬደር ትኸውን ኢና ንምሃር እንታይ ትሬድ ትገብሩ
ክሪፕቶ ትሬድ ክትገብሩ ትኽእሉ እዮም ፎሬክስ ትሬድ ክትገብሩ ትኽእሉ እዮም እና ኢንዲስስ ትሬድ ክትገብሩ ትኽእሉ እዮም ኮሞዲቲስ ትሬድ ክትገብሩ ትኽእሉ ኢኹም ካልእ ቦንድ ስቶክ ማርኬት እውን ትሬድ ክትገብሩ ትኽእሉ ሲስተም ወይ ከዓ ካሪክለም ኢና ክንመሃር ማለት እዩ ንሕብረተሰብ ፀላውነት ክፈጥር ዝኽእል ገንዘብ ክሰርሕ ትኾንካ ግን ብቲም ኢኻ ክሰርሕ ትኽእል ዳስ ዋይ ኢና ከዓ ንሕና እቲ ኮር ናትና ትሬደራት ምፍራይ ዳኣ እምበር ንትሬደራት ብዝሓሰረ ዋጋ ጌርካ ውሽጢ ወርሒ 2 ወርሒ ጠቢስካ ምውፃእ ኣይኮነን ስራሕና ናትና ዝዓበየ ዕላማ ናይ ብሓቂ ትሬደር ክትከውን ትደሊ ዲኻ ኣይትደልን ትሬደር ክትከውን ተደሊኻ ብኣኻትኩም ወገን እቲ ዝኽፈል መስዋእቲ ብዘየገድስ ትንውሓት ናይ ትምህርቲ ክብደት ናይ ትምህርቲ ብዘየገድስ ብዝተኸለነ መጠን ንኩሉ ሰብ ክርድኦ ብዝኽእል መልክዕ ጌርና ከሽና ኣዳሊና የልና ስለዚ እቲ ዕላማ ማስተርፒስ ሓደ ናብ ፍፁምነት ዝቐርቡ ቲም ወይ ከዓ ኮሚኒቲ ናይ ትሬዲንግ ንምስራት ማለት እዩ ደን ብቲም ኮይና ዝዓበየ ስራሕ ክንሰርሕ ዝዓበየ ገንዘብ ክንሰርሕ ንኽእል ኢና እዚ ዓይነት ራእይ እዚ ዓይነት ዕላማ እንዳሃብ ደኣ ጆይን ክትገብሩ ክትሕወሱ ድሌት ተሃልይኩም እዚ ሜንቶርሽፕ ንዓኻትኩም ትክክለኛ ሜንቶርሽፕ እዩ ማለት እዩ ሶ ካብዚ ቀፂልና ብዛዕባ እንታይ ናይ ክንመሃር ናብ ዝብል ናብቲ ክላስ ወስደኩም እየ ማለት እዩ ኦኬ ሕጂ ኣብቲ ናይ ቴሌግራም ቦት ናይ ቢዝነስ ቦት ናትና ንርከብ ዘለና ማለት እዩ እዚ ናይ ቴሌግራም ናይ ቢዝነስ ቻነል ከም ትሪእዎ ዘለኹም መምርሒታት ኣለዎ ንዓኻትኩም ዝመርሓኩም ነቲ ክላስ ትወስዱ ከለኹም ዝመርሓኩም 7 መምርሒታት ኣለዉ እዞም መምርሒታት ከዓ ኣብ ነፍሲ ወከፍ ምዕራፍ እንታይ ዓይነት ትምህርቲ ከም ትመሃሩ ዝገልፁ መምርሒታት እዮም ስለዚ ሕልፍ ሕልፍ ኢልና ንዓኣቶም ክንሪኦም ኢና ማለት እዩ ሶ መምርሒ ቁፅሪ 1 ከም ትሪእዎ ዘለኹም እንታይ ዝብል ዘሎ ቀፂልኩም መሰረታዊ ሌላ ምስ ፋይናንሳዊ ዕዳጋ ዝሓዘሉ ተኸታተልቲ 5 ክላሳት ክትመሃሩ ኢኹም ኣብዚ ክላስ እዚ ነዞም ዝስዕቡ ዓበይቲ ርእስታት ክንመሃር ኢና እዩ ዝብል ዘሎ ሶ ቤዚክ ዝበሃል ንመሃረሉ ዓይነት ዕራፍ እዚ ገንዘብ እንታይ እዩ ፋይናንሳዊ ዕዳጋ እንታይ እዩ ምድብ ናይ ዕዳጋታትን ቅዲ ንግድን ዝብል መሳርሕታት ናይ ትሬዲንግ ኣጠቃቅማ ናይ ትሬዲንግ ቪው ከምኡውን ሜታ ትሬደር 5 ዝብሉ ይኸውን ኦፍ ኮርስ ኣብ ነፍሲ ወከፍ መምርሒ ኩሉ ግዜ ቡን ሻሂ ተዘናጊዕኹም ትምህርትኩም ክትመሃሩ ብፍቅሪ ነዘኻኽረሉ ነጥቢ እውን ክትረኽቡ ኢኹም ማለት እዩ ሶ ኣብዚ ክላስ እዚ 5 ክላሳት እዩ ዘለና ዝተፈላለየ ቤዚክ ዝኾነ ንመሃረሉ እዩ ኣብዚ ከም ትሪእዎ ዘለኹም ብኣቨሬጅ ካብ 1 ሰዓት ክሳብ 50 ደቂቕ ዝኸውን ትምህርቲ እዩ ሶ እቲ ክላስ ነዚ ይመስል እቲ ቤዚክ እዩ ኣብ መምርሒ ቁፅሪ 2 ተመፂና ከዓ ቀፂልኩም መሰረታዊ ፅንሰ ሓሳባት ናይ ኢነር ሰርክል ትሬዲንግ which is ናይ ICT ዝሓዘሉ ተኸታተልቲ 8 ክላሳት ከምኡውን 3 ናይ ላይቭ ዝርርብ ክትመሃሩ ኢኹም እዩ ዝብል ኣብዚ ክላስ እዚ ንዞም ዝስዕቡ ዓበይቲ ርእስታት ክንመሃር ኢና እዩ ዝብል ሶ ምናልባት እዚኣቶም ኣብ ዩቲብ ሪኢኹሞም ክኮኑ ትኽእሉ ኢኹም ቤዚክ ዝኾኑ ቅድሚ ሕጂ ዘርጊሐልኩም ነይረ ናይ ICT መሰረታውያን ኩሉ ሰብ ክፈልጦም ዘለዎ ኢለ ዩቲብ ዘርጋሕኩልኩሚ እንድሕር ተዘይ ተኸታተልኩሞም ከዓ እዚኣቶም እውን ክንመሃር ኢና ማለት እዩ እቶም ንመሃሮም ነጥብታት 8 ተገሊፆም ኣለዉ ኣን 3 ናይ ላይፍ ዝርርብ ካብ ትሬደራት ዝመፁ ሕቶታት ዝተኻተተሎም ቪድዮታት እውን ተስተኣናግዱ ክትኾኑ ኢኹም ማለት እዩ ካብዚ ቀፂልና መምርሒ ቁፅሪ 3 እዩ ዝብል ቀፂልኩም ብዛዕባ ግዜ ዝብሉ ፅንሰ ሓሳባት ናይ ኢነር ሰርክል ትሬዲንግ ዝሓዘሉ ተኸታተልቲ 6 ክላሳትን 3 ናይ ላይፍ ዝርርብን ክትድህስሱ ኢኹም ኣብዚ ክላስ እዚ ነዞም ዝስዕቡ ዓበይቲ ኣርእስትታት ክንመሃር ኢና ዝብል መምርሒ ቁፅሪ 3 ኣለና እንታይ ኢና ንምሃር ዝብል ከም ትሪእዎ ዘለኹም ብዛዕባ ግዜ እዩ ኣብ ትሬዲንግ ታይም ኤንድ ፕራይስ እዩ ግዜ ሓሊኻ ዋጋ መፅናዕቲ ጌርካን ቴክኒካሊ ፋንዳሜንታሊ ሴንቲሜንታል መፅናዕቲ ጌርካ ኢኻ ትሬድ ትገብር ስለዚ ብርግፅ ግዜ ኣበየናይ ግዜ ኢኻ ትሬድ ዝገብር ዝብል ኣብዚ ቪድዮ ትሪእዎ ዘለኹም ብኣቨሬጅ እቶም ቪድዮታት ናትና መብዛሕትኦም ካብ 40 ደቂቕ ክሳብ 39 ደቂቕ ክሳብ 1 ሰዓት እዮም ዝኾኑ ነዞም ዝስዕቡ ኣብ ትሪእዎም ዘለኹም ትምህርትታት ከዓ ክንመሃር ኢና ኣን ብተወሳኺ ኣይ ቲንክ ዝሓለፍናዮ ኣብዚ 3 ናይ ላይፍ ዝርርባት ካብ ትሬደራት ዝመፁ ሕቶታት ኣለዉ ንዓኣቶም እውን ትድስሱ ክትኮኑ ኢኹም ማለት እዩ ካልእ ናብ መምርሒ ቁፅሪ 4 ኢና ክንሓልፍ
መምርሒ ቁፅሪ 4 ቀፂልኩም ብዛዕባ ኣብ ዝለዓለ ግዜ ገደብ ወይ ከዓ ሃየር ታይም ፍሬም ዝብሉ ሓሳባት ናይ ኢነር ሰርክል ትሬዲንግ ዝሓዘሉ ተኸታተልቲ 13 ክላሳትን 4 ናይ ላይፍ ዝርርብ ክትድህስሱ ኢኹም ኣብዚ ክላስ እዚ ነዞም ዝስእሉ ዓበይቲ ርእስታት ክንመሃር ኢና እዩ ዝብል ዘሎ ብርግፅ ጀንበርቲ ትኾንኩም እዚኣቶም ምግላፅ ሓደ ብሓደ ትርጉም ኣይክህበናን እዩ ስቴፕ ባይ ስቴፕ ብላዓኒ ተመፂኹም ግን ንክትርድእዎም ስለ ዝቐሉ ሓደ ግዜ እቲ ክላስ ጆይን ምስ ገበርኩም ንክትርድእዎም ቀለልቲ ዝኾኑ ርእስታት ክኾኑ እዮም ማለት እዩ ኦኬ ሶ መምርሒ ቁጥሪ 4 ብዛዕባ ሃየር ታይም ፍሬም እዩ ኣብዚ ከም ትሪእዎ ዘለኹም ዝተፈላለየ ኢንተርሚዲየትን ዝኾነ ክላስታት ትረኽብሉ ዓይነት ቪድዮታት ይከውን ብኣቨሬጅ ኣብዚ ቪድዮ ከም ትሪእዎ ዘለኹም ካብ 40 ደቂቕ ክሳብ 30 26 ደቂቕ ብኣቨሬጅ 30 ደቂቕ 40 ደቂቕ 1 ሰዓት ዝኣመሰሉ ትምህርትታት ትረኽብሉ ክላሳት እዩ ብሓፈሻ ናብቲ ዝለዓለ ጥርዚ ትወስድሉ ዓይነት ክላስ እውን ክኸውን እዩ ማለት እዩ ኦኬ ደን ናብ መምርሒ ኦኬ እዚ ይወዳእና ዘለና ናብ መምርሒ ቁፅሪ 5 ሓሊፍና ኣለና ቀፂልኩም ብዛዕባ ሊኩዊዲቲ ዝብሉ ስነ ሓሳባት ናይ ኢነር ሰርክል ትሬዲንግ ዝሓዘሉ ተኸታተልቲ 15 ክላሳት 5 ናይ ላይፍ ካብ ተምሃሮ ዝመፁ ዝርርባት ትድስሱ ኢኹም ማለት እዩ ኣብዚ ክላስ ነዞም ዝስዕቡ ዓበይቲ ርእስታት ከነልዕል ኢና እዩ ዝብል ሶ ብሓፈሻ ብዛዕባ ናይ ICT ሊኩዊዲቲ ዓበይቲ ትካላት ትሬድ ዝገብርሉ ሲስተም ንሳቶም ታርጌት ዝገብርዎ ከመይ እዮም ስቶፕሎስ ናቶም ዝቐምጡ ታርጌት ናቶም እንታይ እዩ ውሽጣውን ደጋውን ሊኩዊዲቲ ወይ ከዓ ቅሙጥ ገንዘብ እንዳበለ ዝተፈላለየ 15 ክላሳት ንመሃረሉ ካልእ ዓብይ ምዕራፍ እዩ ማለት እዩ ከም ትሪእዎ ዘለኹም ኣዝዩ ኩሉ ሰብ ክርድኦ ብዝኽእል ብትግርኛ ተኸሽኑ ዝቐረበ ትምህርቲ እዩ ማለት እዩ እቲ ዝዓበየ ናይዚ ሜንቶርሽፕ ኣድቫንቴጅ እንታይ እዩ ሙሉእ ብሙሉእ ብትግርኛ ኢና ንምዛረብ ከም ውፅኢቱ ከዓ ብዙሓት ትሬደራት ኣዝዩ ውፅኢታዊ ነቲ ሜንቶርሽፕ እውን ኣብ ክንዲ ብኣይኪዩ ብልሒ ናይ ደቂ ሰባት በዚ ማትሪክስ ቤት ትምህርትታት ዩኒቨርሲቲታት ዝልክዓሉ ብልሒ ኣሎ ናይ ቁፅሪ ብልሒ ናይ ፊዚክስ ናይ ባዮሎጂ ናይ ኬሚስትሪ ብልሒ ዘይኮነ በቲ ኢሞሽናል ኢንቴሊጀንስ ዝበሃል ወይ ከዓ ናይ ስምዒት ብልህነት ወይ ከዓ ብልህነት ዝበሃል ሲስተም ተገምጊሙ ንኩሉ ኣቨሬጅ IQ ዘለዎ ሰብ ኣቨሬጅ ኣተሓሳስባ ዘለዎ ሰብ ክርዳእ ብዝኽእል መልክዑ ዝተዳለወ እዩ ማለት እዩ ደን ካብ እዚ ናይ መምርሒ ቁፅሪ 5 እዩ ኣብ መምርሒ ቁፅሪ 6 መፂና ብዛዕባ ትሬዲንግ ፕላን ኣብ ትሬዲንግ ብኸመይ ኢኻ መደብን ሲስተምን ተሃንፅ ዝብሉ ስነ ሓሳባት ናይ ኢነር ሰርክል ትሬዲንግ ንመሃረሉ 5 ተኸታተልቲ ክላሳት ከምኡ እውን 4 ናይ ላይፍ ዝርርብ ክድስሱ ኢኹም ማለት እዩ ብሓፈሻ ናትካ ሲስተም ከመይ ኢኻ ተዳሉ ሪስክ ማናጅመንት ናትካ ኢንትሪ ናትካ ከመይ ጌርካ ኢኻ ትፀባብቕ ወይ ከዓ ትቐርፅ ማለት እዩ ዝብሉ ዓበይቲ ኣርእስታት ብኣቨሬጅ ካብ 40 ክሳብ 50 ደቂቕ ዝኾኑ 5 ክላሳት ትመሃሩ ኢኹም ኣብ ነፍሲ ከም ቪድዮ ትሪእዎ ዘለኹም 50 ደቂቕ 40 ደቂቕ 30 ደቂቕ ከም ትሪእዎ ዘለኹም ማለት እዩ ዝተፈላለዩ መፅሓፍቲ እውን ሓደ ብሓደ ሸር ዝገብረኩም ኣነ ኦልሬዲ ዝገዛእኽዎም ግን ከዓ ሸር ዝገብረኩም ዓበይቲ መፅሓፍታት ናይ ትሬዲንግ ፕላን ናይ ሳይኮሎጂ ኩሉ እዮም ማለት እዩ ኦኬ ሶ ኣብ መወዳእታ መምርሒ ቁፅሪ 7 ዝብል መምርሒ ቁፅሪ 7 ኣብ ስክሪን ሸር ኣይክገብረኩም እየ ምክንያቱ ኣነ ፐርሰናሊ ንዓይ ጥራይ ዝጥቀመሉ ዓይነት ሲስተም እዩ which is publicly ንዝኾነ ኣካል ብስእሊ መልክዕ ብስክሪን መልክዕ ሸር ዘይገብሮ እዩ እዚ ከዓ እንታይ እዩ መጀመርያ ሳይኮሎጂ ብዛዕባ ሳይኮሎጂ ዝሓዘለ እዩ ከመይ ጌርካ ኢኻ ናትካ ስስዕነት ተስተኻኽል ፍርሒ ናትካ ከመይ ጌርካ ተስተኻኽል ከመይ ጌርካ ናትካ መደብ ናትካ ሲስተም ፍሎው ትገብር ከመይ ጌርካ ኢኻ ባክቴስት ትገብር ከመይ ጌርካ ኢኻ ጆርናል ትገብር ከመይ ጌርካ ኢኻ ፕሮፊርምስ ትሓልፍ ክሳብ ኣብዚ ኣነ በፂሐ ዘለኹ ደረጃ ክትበፅሑ ፐርሰናሊ ሸር ዝገብረኩም እዩ ብተወሳኺ ኣብ ከባቢ 6 ሰዓት ዝኸውን ትምህርቲ እዚ ኣብ ስክሪን ዘየርእየኩም ዘለኹ ብዛዕባ ናተይ
ፐርሰናል ኢንትሪ ናይ ግለይ መእተዊ ቶቶ A++ ዝበሃል ወይ ከዓ A+ ልዑል ተኽእሎታት ዘለዎ ኢንትሪ ኣብ መወዳእታ ሸር ዝገብረኩም ክኸውን እዩ ዝኹሉ እዚ ትምህርቲ ምስ ወዳእኹም እኒ ብተወሳኺ ኣብዚ ጉዕዞ እዚ ኣብ ጎንኹም ኮይኑ ብዝተፈላለየ መፅሓፍቲ ብዝተፈላለየ ፐርሰናል ሓገዝት ብዝተፈላለዩ ናይ ብሮከራት ናይ ፕሮፍ ፊርማ ኣመራርፃ ዓጂበኩም ነቲ ጉዕዞ ብገንዘብ ብግዜን ንኽትቁጥቡ ኣብ ክንዲ ኩሉ ነገር ባዕልካትኩም ተጋጊኹም ትመሃርዎ ካብቲ ናተይ ጌጋታት ትመሃርሉ ዕድል ኣጣጢዕና ኣለና ማለት እዩ እዚ መስልቲ ናትና ናይ ስታንዳርድ ሜንቶርሽፕ ማለት እዩ ናይ ስታንዳርድ ሜንቶርሽፕ ኩሉ ነገር ካሪክለም ብዝኾነ ስትራክቸር ብዝኾነ መልክዑ ስለ ዝተዳለወ ባዕልካትኩም ካብ ሃይልኩም ክሳብቲ ዝለዓለ ደረጃ ክትመሃሩ ትኽእሉ ኢኹም ማለት እዩ እቲ ዝዓበየ ዕድል ሕጂ ክካፍለኩም እየ ንሱ ኸ እንታይ እዩ ሓደ ግዜ እዚ ትምህርቲ እዚ ተማሂርኩም ምስ ወዳእኹም ሙሉእ ብምሉእ ኣብቲ ኣነ ዝገብሮ ናይ ላይፍ ትሬድ ምሳና ጆይን ብምግባር እውን ኣብቲ ዴይሊ ናተይ ናይ ትሬዲንግ ሂወት ክትመሃሩ ትኽእሉ ኢኹም ጎኒ ጎኒ ኣብ ዌብሳይት ትሬድ ክትገብሩ ትኽእሉ ኢኹም ትሬድ ምግባር ጥራይ ዘይኮነ እውን ከም ቲም ምስቶም ናተይ ቅድሚ ሕጂ ዝተማሃሩ ዓበይቲ ትሬደራት ቅድሚ ሕጂ ተማሂሮም ኣብዚ ሕጂ እዋን ፈንድ ትሬደር ኮይኖም ዘለዉ ትሬደራት ተራኺብኩም ተዓቢሉ ዓይነት ዕላማን ራእይን ዘለዎ ሜንቶርሽፕ እዩ ማለት እዩ ልዕሊ ኩሉ ከዓ እንታይ እዩ ኣነ ናብዚ ዘለኽዎ ደረጃ ንመፅእ ኣብዚ ኤውሮፓ ንክመፅእ ሓደ ካብቲ ናይ ሂወት መለውጦ ንክገብር ዝሓገዘኒ ትሬዲንግ እዩ ንሱ ከዓ እንታይ እዩ ገለ ሰብ ግዜ ኣለዎ ገለ ሰብ ክእለት ኣለዎ እንደን ዲፕሎማሲ ትፈጥሩሉ ዓይነት ዓውዲ እዩ ማለት እዩ ስለዚ ያ ነዚ ይመስል ታንኪዩ ስለምክታልኩም ኣዝየ የመስግን ብዛዕባ ክፍሊት ክኸውን ናይዚ ናይ ስታንዳርድ ሜንቶርሽፕ ናትና ክፍሊ ብርግፅ ኣብዚ ሕጂ እዋን ፕራይስ ክነግረኩም ኣይክእልን ምክንያቱ እዚ ቪድዮ ነባሪ ዝኸውን ማለት እዩ ካብ ግዜ ናብ ግዜ እውን እቲ ፕራይስ ዲስካውንት ሓደ ግዜ ንገብር ሓደ ግዜ እቲ ዋጋ ይውስኽ እዩ ሓደ ግዜ ካብ ዓመት ናብ ዓመት ምስ ኢንፍሌሽን ድቃየር ዓይነት ፕራይስ ስለ ዘለና ናትና ሴልስ ማናጀር ፕራይስ ክትሓትዋ ትኽእሉ ኢኹም ወይ እውን ክትሓትዎም ትኽእሉ ኢኹም ፕሮፌሽናሊ ብዛዕባ ቢዝነስ ማኔጅመንት ዘፅንዑ ቲም ስለ ዘለውና ብሓፈሻ እቲ ናትኩም ድሌት ንኸማልኡ ኣብ መስመር ዝህልው ክኾኑ እዮም ማለት እዩ እቶም ኮንታክት ብምግባር ሙሉእ ሓበሬታ ክትረኽቡ ትኽእሉ ኢኹም ፔመንት ብዛዕባ ከፋፍላ ናብ ዝተፈላለዩ ሲስተማት ኣለዉ ባንኪ ክሪፕቶ ምሕዋል እውን ይከኣል እዩ በዚ መልክዕ ኮንታክት ክትገብሩና ትኽእሉ ኢኹም ደጊመ ስለምክታልኩም መስግን ምናልባት እዚ ሜንቶርሽፕ ኣፎርድ ክትገብሮ ዘይክእልኩም ብዋጋ መልክዕ እንድሕር ክትሽፍንዎ ተዘይክእልኩም ከዓ ኖርማሊ እታ ናትና ናይ ሴልስ ማናጀር ወይ እውን ሴልስ ማናጀራት ኮንታክት ብምግባር ኣነ ኣፎርድ ክገብሮ ይክእል እየን ዋጋ ከቢር ምን ኣሎ ደን ናይ ነፃ ክላሳት ክህልወኩም ከሎ ዕድል ሃቡን ኣብቲ ናይ ነፃ ክላሳት ዕድል ትብሉ ግሩፕ እትውን እሞ ኣብቲ ነፃ ክላስ ዝወሃበሉ እዋን ንካ ጆይን ክገብር ወይ ዲስካውንት ኣብ ትገብርሉ እዋን ኢንፎርም ክትገብርኒ ኣብቲ ግሩፕ እትውኒ ብምባል ያ እቲ ናትና ኢጎ ብምቕታል ከም ኣሕዋት ከም መሳርሕቲ ከም ፋሚሊ ከም ፍሬንድስ ከም ዕሩቕ ብሓደ ክንዓቢ ንኽእል ኢና ዝብል ፅኑዕ መርገፂ ኣለኒ ልዕሊ ኩሉ ካብዚ ዘለናዮ ዝሓሸ ሂወት እንተሓሸ ዓወታት እውን ይግባአና እዩ ዝብል እምነት እዩ ዘለኒ ደጊመ የመስገን ታንኪዩ